سلام عنا بالنافط كبراتن بيت السب تجراي برودكاست سيرفيس نعلة قدام إسران 4 مسكرم كلتاشون 18 عام تمرت استدالو حدشتن أقدستن معوالتات حيزنا لكم قريبنا لنام حبراوت أنحتكم سانك خان بمعدام ناب زرزراتهم تسقاقرنام جيزياوي منغستي تجراي جمير وزلل زبن مردان دك تجراي ندقف أفتي قباي تدريقهم زل على حتوتات قريتاتات زقودو زبالو كلناتات مليخان غلهم حسابات زتانا قد خونون حتت تجراينا كلهم تقارو زقبر وتعيد كلون حق أنتن تأمانتن كلون لابهم هتوزاتن مسرتين ربحاتاتن تقارو كانت صارو استراتيجيكاوي ليتات تقارو نبحداكي وكا مواجهنا ممتا نبعلو قدك صوت زلنا أمنت نقلت حيل تقارو نربحا هزبوم زتك منبر حدنتم كزر كم زي قبعنا أمن تقراي برودكاست مباركس حزرما نابك اندي أرستات نايزي ساعات زيناتات كنبلكم أب مقالة زي تفتزمة تعمراوي كيان بوزحات حقيسو نبوزحات كالوت دما آدمي مولام جنرال ود أنطورون جنرال تادسوردن زي تبابع سقوم تجميرام مكل خال إثيوبيا أب كباب تسلمتي سبا حاجز لزقربو كم زعسرت سمع اللام حوحات أب زتوقع كونفرنس بوغانو مكل خال يوت آيلو لام تاكبتت كونفرنس تياب بريتوريا زفرس منغستن أبوتو إمالس لساني كم حلالفو كم زغلوون يقلت اللام بتزامدي حبريتا بمقالس توسد باجاج ببنزين نايم برعسو قوم تسعبو كومشن بوليس تقراي زهابو قطبتاو ملاش حتو عبقي سلام هقدف بوغانو عب قداي حتو لوطي عب تقراي متنقاتا هيبو اللام شغلي ألبورنة زغط عمن أسيني بال 19 سوات مسوات خفيلو أو 48 ساعات منغستي زقلبت ألو تمكرونا بأفريكا تسقاقيرو لام زي خبير منقصاص بأفريكا برتعو بزغط للو وقتي عفنتي منقصتات زنقان أغزل حدش مع بالمناسيات جنزي نابي قطو كبل يخون BBC حاتيتو ملاشون عميت اللام زليلنا نجمرون ناتون كوينات كم زيهلو أو قمت آتيو حبرة سبنا تراقاقيو علتاو تقباراتو كستن دلالان تقميلو هرايه خادرقنا إذا علامة يزيس هو تهزب يلو إذا علامة زين أنا قيفو سألاقيه تصاوت لنا عدنا نال بارنت كتأتي أيلو إذا أمانة مالتي بزي درجة خوميتمنت حيزو زك ألز مالتي خادر تزي خوين خادر يكونن نزياتو من كالوتا قدستي زبلنا معبالتاتن حيزنا لكم قريبنا لنا حبراوت أنحتكم سانكم بمعدام ناب زرزراتهم تسقاقيرنا بقدامنت أبزوانتهم بجنزي زفلت ولد زنقان أمزلو معبلات طعامو منسيات أبستفلا لحقرات منقستات يبدر لهم زي بأوروب محبراو ميديا ستودادو منسيات زغلسو زلو طعاموتات أنصار منقستات كابز حلف عمد جميرو أب كيني حيال نوتي فتيرو من بارو يرسعن أبز حلف ورحي أب نيبال زترايون علم كزاربلو زور حفظ عمينيروم أبزغنياتون أب ماداغاسكار مرحت هاجر منقست كفرز زدرخة حيل طعامو منسيات زولد عيوم بتماسلون أموركو طعامو منسيات فخمي والكم زلو يرى زبل زبزا BBC زمعبل جنزي هكاب قرناتات كتماندو نيبال بوحدو طبعا كلتن سبات زتقتلو كسابت دخم زبوا قلقلوت نهالو نوانج عالم كعسو أقري إسران سالسا زقبر وزيتات زقام أبسومون أو قرناتات رابات موروكو ناقو عارزمت زلو طعامتات حدش ملكا نايتب منسيات زغلاس الديجيتال أو دابا قندما مرح زيبولو نعبي بفلاينتهم سورو سردو حسومات بوليتكاوي سرعاتات حسوم يفتاتنو ملام أبا كينيا أما فارقسان عسران بعتن باش حد زغطر من نسيات ناو قدناتات وطيام نتب منغستي زغربك أرد زيقاتات زيطعن فاينانساو إماما كم زيطعامو أي رسعن زوم ديجيتالا ولدو بريزيدنت هاجر ويليام روتو سلطانو كلقق بمطلاب كساب زحلف وارح نعبيت كتماتات كينيا كجعنو زاني حميام اتندرقن بالسفلالي زغطي كعبت تغيرن برغنا أي تأبدن زلام ماداغاسكار دما مزن عبي زغيزلو نعبتات من نسيات تتنبير لام بز استفتر نعبي مرحت هاجر منغست كفرس تقديريوم اتزغلق الزلوك ادي نعبي عنصار منغستات كم أبوانت ادي عرب زنور خونتات سقرا هاجرا منقصاصات النخوني قيد مهلاو تنتنتي قلتهم
ማዳጋስካር ከክብል ዝሓትት ቢቢሲ እዚ ዳሕራዊ ኣብ ማዳጋስካር ዝተራእየ ናዕቢ እዚ ሓድሽ ቅዲ ተቃውሞታት ብኸመይ ይዝርጋሕን ይምዕብልን ከም ዘሎ መርኣያ ምዃኑ ዝግለጽ እዚ ኣብታ ኣብ ህንዳዊ ውቅያኖስ ትርከብ ደሴታዊት ሃገር ብሰንኪ ሕዱር ሕፅረት ኤሌክትሪክን ማይን ከም ቁጣዕ ጀመረ ናዕቢ ኣብ ውሽጢ ልዕሊ 15 ዓመታት ዝረኣየቶ ዝዓበየ ተቃውሞ እዮም ኣብዚ ናዕቢ ብውሕዱ 22 ሰባት ክሞቱ ከለዉ ልዕሊ 100 ድማ ቆሲሎም ምላዎም ጸብጻባት የመላኽቶም እቲ ጄን እዚ ማዳ ዲጂታል ወለዶ ማዳጋስካር ተባሂሉ ዝተሰመየ ምንቅስቓስ መናእሰያት ዝተዋደዱ ተቃውሞ ካብ ርእሰ ከተማ አንታናናርቮ ናብ ካልኦት 8 ከተማታት ተዘርጊሖም ሰልፈኛታት ፕሬዚደንት አንደር ራጆሊና ካብ ስልጣን ክወርድ ዝጠልቡ ባነራት እናወዛወዙን ራንጀሊና አውት እናበሉ ክጭድሩ ተሰሚዖም ናዕቢ ማዳጋስካር ንመንግስታት ዘተሓሳስብ ዝገብሮ ዕቤቱን ዝርግሑን ጥራሕ ዘይኮነስ ኣብ ካሊእ ቦታታት ዝተገበረ ዕውት ሜላታት ብንቕሓት ከተገብሩ ምኽኣል ምዃኑ ይግለጸሎም ማዳጋስካራውያን ነቲ ኣብ ኔፓል ዝተገበረ ነቶም ብእንብዛ ምቾት ዘንደልህቑ ደቂ ፖለቲከኛታት ኔፖ ኪድስ ዘቃልዕ ቪድዮታት ብንቕሓት ተዓዚቦም ናብ ናቶም ክውንነት ኣመዓራርዮም ክጥቀሙሉ ምኽኣሎም ድማ እዩ እቲ ቀንዲ እዚ ድማ ብመንገዲ ቲክቶክ ፌስቡክን ዝኣመሰሉ መድረኻት ማሕበራዊ መራኸቢታት ዝዓቢ ስግረ ሃገራዊ ስትራቴጂታት ተቃውሞም ፖለቲካዊ ምንቅስቓሳት ብኸመይ ከም ዝውደቡን መሰረታዊ ለውጢ ይጠልቡን ዘንጸባርቑ እዮም መልክዕ ዝሓድሽ ምንቅስቓስ ኣመልኪቱ ሓበሬታ ዘካፈለ ቢቢሲ እዚ ዲጂታላዊ ወለዶ ዝመርሖ ዘሎ ምንቅስቓሳት ዘይከምቲ ዝጸንሐ ኣገባባት ተቃውሞታት ስርዓት መሰረታዊ ማሕበር መሪሕነት ወግዓዊ ማኒፌስቶን ካልእን ዘይብሉ እዚ ኢልካ ክትፈልዮ ዘይትኽእል መራሒ ዘይብሉን ዘይተማእኸለን እዮም እቲ ተቃውሞታት ብዘይ ማእኸላይ ውዳበ ኣብ መድረኻት ኦንላይን መድረኻት ጽጋዕ ኮይኑ እዚ ድማ ብማእሰርቲ ወይ ቅንጽላ ወሰንቲ ኣካላቱ ወደብቱን መራሕቱን ክዕፈን ዳርጋ ዘይከኣል ይገብሮም እዞም ወለዶ ማዳጋስካር እቲ ናዕቢን ማሕበራት ሰራሕተኛታት ሲቪላዊ ማሕበራት ተቃወምቲ ፖለቲከኛታት ዝሓቆፈ ሰፊሕ ጥምረት ቅድሚ ምዕባሉ ብመንገዲ ፌስቡክን ቲክቶክን እዮም ሰልፍታት ተዋሂዶም እዚ ኣገባብ እዚ ድማ ንመንግስታዊ ፀረ ስጉምታት እናስተውዓለ ናህሩ ዓቂቡ ክቕፅል ኣኽኢልዎ ኣሎ ሰመዚ ቅድሚ ሰሙን ብሰንኪ ምቁራፅ ሓይሊ ኤሌክትሪክ ሰላማዊ ሰልፊ ከካይዱ ዝሓስቡ ክልተ ፖለቲከኛታት ኣብ ዝኣሰርሉ እዋን እቲ ስጉምቲ ብዘደንቕ መልክዑ ተበራቢሩ በቲ ስጉምቲ መንግስቲ ከይተሃደደ ተዋሂዱ ስለ ዝጸንሐ ብቕፅበት ነቲጎም እቲ ነዞም ምንቅስቓሳት መሰረት ዝኾኑ ዲጂታላዊ ትሕተ ቅርፂ ንመንግስታዊ ስጉምታት እናተፀወርካ ብቕልጣፈ ተራእዩ ብዘይፈልጥ ናይ ምውሃድ ዓቕምን ንቅድሚት ንምድፋእ ሓጋዚ ምዃኑ ኣርእዮም ሞሮካውያን ሰልፈኛታት እውን ከም ቲክቶክን ዲስኮርድን ዝኣመሰሉ ማሕበራዊ መራኸቢታት ኣብ ተፃወቲ ህቡብ ዝኾነት መተግበሪ ተጠቒሞም ሰልፍታት ንምውዳብ ብዛዕባ ምንቅስቓሳት ፖሊስን ሓይልታት ጸጥታን ኣብ ላይቭ ዝመጽእ ሓድሽ ሓበሬታ ክለዋወጡም ከምኡውን ሰመዝ መንግስቲ ዝወስዶ ስጉምታት ንዓለም ከቃልዑን የኽእሎም ኣሎ እዚ ቴክኖሎጂያዊ ምዕባለ ምስቲ ሓድሽ ዲጂታላዊ ወለዶ ዘሎ ባህርያዊ ስጡም ርክብ ተደማሚሩ ነቶም በቲ ዝጸንሐ ድሑር ኣገባባት ምቁፅጻርን ምዕፋንን ዝለመዱ ስርዓታት ዓቕምታቶምን ኣገባባቶምን ዝሕድግ ዓቕሚ ምህላው የርኢ እዚ ተቃውሞታት መበገሲኡ እንታይ እዩ ዝብል ሕቶ ዘልዕል ቢቢሲ ነፍሲ ወከፍ ናዕቢ ናይ ገዛ ርእሱ ቅፅበታዊ ምግብስታት ክህልዎ ይኽእል እዮም ኣብ ኬንያ ወሰኽ ግብሪ ኣብ ማዳጋስካር ሕፅረት ሓይሊ ኤሌክትሪክን ማይን ኣብ ሞሮኮ መሰረታዊ ኣገልግሎታት ድኺሙ ከሎ ንዋንጫ ዓለም ኩዕሶ እግሪ 2030 ኣብ ምድላዋት ዝግበር ሰፊሕ ውፅኢታት ወዘተ ምጥቃስ ይካል እዞም መሰረታዊ ቅሬታታት ነተን ኣብተን ሃገራት ዝሰርሕ ዓሚቕ መዋቕራዊ ፀገማት ዘንፀባርቑ እዮም ውሕስነት ዘይብሉ ስራሕ ምንቁልቋል ማሕበራዊ ኣገልግሎት ብሰፊሕ ብልሽውናን ዝጠስጠሰ እዋናዊ ምላሽ ዘይህብ መጻኢኦምን ዕድላቶምን ዘይርዳን ዘይጣጥሕን ኣብ ሓደ መንበር ዝኣረገ ፖለቲካዊ ስርዓታት ዘጋጥሞ መናእሰያት ነዲሮም ምስቶም ብኣሽሓት ኪሎሜትራት ርሒቖሞም ዘለዎም መዘንኦም ከካፍልዎን ክመኻኸሩሉን ዕድል ይረኽብሎም ኣብ ማዳጋስካር እቲ ብሰንኪ ምቁራፅ ኤሌክትሪክ ዝነተጎ ተቃውሞ ብቕፅበት ናብ ሰፊሕ ጠለባት ፖለቲካዊ ለውጢ ተሰጋጊሮም እቶም ሰልፈኛታት ወግዓዊ ማኒፌስቶ ኣየውፅኡን እንተኾነ ጠለባቶም ፕሬዚደንት ስልጣኑ ክለቅም ጽገና ሃገራዊ ባይቶ ክግበር ኣካላት መረፃ ክፈርሱ ብሓይልታት ጸጥታ ዝተቐተሉ ሰልፈኛታት ፍትሒ ክረኽቡ ዘጠቓልል ፖለቲካዊ ሕቶታት ኣልዒሎም ኣሕይሎምዎም እዚ ካብ ኣብ ወሃብ ኣገልግሎት ጀሚሩ ናብ መሰረታዊ ፖለቲካውን ሕጋውን ሕቶታት ዝማዕበለ ኣካይዳ ኣብ ኬንያ እውን ዘተረኣየ ኮይኑ ብመንግስቲ ንዝቐረበ ወሰኽ ግብሪ ዘበግሶ ተቃውሞ ንባይቶ ኬንያ ኮርር ተራእዩ እዞም ምንቅስቓሳትን ንቕፅበታዊ ፀገማት ምስ ስርዓታዊ ፖለቲካዊ ጥፍሽና ናይ ምትእስሳር ዓቕሞም ብፍላይ ሓያላት ይገብሮም ኣብታ 75 ሚእታዊ ህዝባ ትሕቲ መስመር ድኽነት ዝነብረላን ሓደ ሲሶ ጥራሕ ሓይሊ ኤሌክትሪክ ዝረኽበላን ካብተን ዝደኸይ ሃገራት ዓለም ዝኾነት ማዳጋስካር እቲ ሕዱር ውድቀት ትሕተ ቅርፂ ከም ተራ ቴክኒካዊ ፀገማት ዘይኮነስ ከም መርትዖ መንግስታዊ ድኻምን ብልሽውናን ኮይኑ
بمغربيو من لعال فتيرام دليت فتحي أوشتتي إجيرا ما استبهالب منغست زونن كوبانيا حيل إلكتريك نزعم غصفح بلشونا كم تنقلوا لاو حيل إلكتريك بموقاس إذا ترعنقن نابا ودكت من لا بوليتكا وسرعات أعبيوم يوم أغريبا موام تلابعي بحر نعبتات ديجيتال ولدو اتن منغستات أزو سكف كوين زولو مداي تبقول عزر زلو سقر هاجر أو تمكروتاتن متسللاواتن يوم منسيات موروكو بني بالاويان يتبابعو دك مدغاسكار كاب كينياويان يمهرو كومنا بلك أزر مخان دما بزوح آمتتاتلوم زي منسيات مرحو وطعامتات بسنك حزرات عدلات بالشونان زمدي زمدكا سدراويتاون عليتاون بلزات وزت سفح قطع زنك ألايوم اتروي كسارات زسعابة طعامو نيبال أبكالي بوتاتات نزركو تماسال خنتات نزقت أمام من آسيات تكنيكاون ميلاون دراخي أبنتات هيبو يوم الزقر هاجر وبحري نتحزل لمعابل كاب تقد بحز تراي من قصاصات زتفلي قبرام صدي عرب أبستوسن زوبا سمين أفريكان هاجرات عربن نعبتات بخمي بزواد رجا كزرقح كم زغل نايقزارسو تمكرو هيبو يوم زين هايلو من قصاصات جن زيغن زيادة سقر أهجرا وكي ترفا كوسد زغل أبنت خون اللام محبرا من رخويتات بزعبا سلفينياتات مدغاسكار أو كينيا انتعينت ميلاتات كم سرحة أب نيبال انتعينت كبرا ملست وهايبو بخمي كتسعيرو بقول عكن جار كيلو كمون موروكو ويان دليت فتحي وشتاون هاجرام دقف نمركاب تقلباتهم بخمي يغرب وكم زلون بقد عالم كم تعزاب يقبروا على لونير اللام زمع بالتات مبار زت الوات لبعنت يقلات كم زلي نصر تقدم مجتمعات جمرت عام موروكو مستسلفتات مدغاسكار نهرنا وسخه زغدل زنبر واني تقاريدوم بربع نحمشه تخاتل مشت قدناتات موروكو دحر مقزالو ماسك زلبسو سلفنياتات مخاين قاتلو من مسكوت سبابيرو من بوليس دما نتخونتات نمهدا زكالون كاب مغبار تصميدوم اللو እዚ ድማ ተቃውሞ ዲጂታላዊ ሰውራ ኣብ ዝተወሰነ ጂኦግራፊያዊ ከባቢ ዝተሓፀረ ዘይኮነስ ዝኾነ ጥቡቕ ምምሳል ኣብ ዘይብለን ኣመና ዝተረሓቐ ሃገራትን ከይተረፈ ዝረአ ዘሎ ዓለማዊ ተራኽቦ ምዃኑ ዘመልክት እዮም እንታይ ከስዕብ ይኽእል ናይ መወዳእታ ሕቶ ቢቢሲ እዮም እዚ ሕዚ ዝረአ ዘሎ ማዕበል ተቃውሞታት መናእስያት ንለውጢ ዝድርኽ ፖለቲካዊ ምንቅስቓስ ድዩ ወይስ እዋናዊ ብስጭት መንእስያት ዝነውነዎ ጊዜያዊ ተርእዮ ንዝብል ርግፀኛ ምዃን ከም ዘይከኣል ዝስማዕ ገምጋማት ኣሎ ይኹን እምበር ሓያል ረቑሒታት ከም ዝሕብርዎ እዞም ንዓበታት እዋናዊ ቁጣዕ ዘንቀልዎም ዘይኮኑስ ገብሩ መልሲ ናይ ጽኑዕ ዓሚቕ መዋቕራዊ ለውጢ ዝጠልብ ሕቶታትን እዮም ኣብ ብዙሓት ሃገራት ሳልሳይ ዓለም ዝተደረተ ዕድላት መንእስያት ዘይንጹር መጻን ምዝመዛን ዓመፅን ጭቆናን ግህሰት መሰላት ምግባት ሃፍቲ ብውሕዳት ብልሽውናን ካልኦን ተመሳሳሊ ተመክሮ ናይዚ ብዲጂታላዊ መንገዲ ዝተኣሰሩ መንእስያት እዮም ቁልጡፍ ውዳበን ስግሮ ድባዊ ምልውዋጥ ተመክሮን ብቐሊሉ ክሰጋግር ዝኽእል ትሕቲ ቅርፂ ቴክኖሎጂ እናሰፍሐ ይኸይድ ኣሎ እቲ ኣዝዩ ኣገዳሲ ድማ እቶም ምንቅስቓሳት ኣብ ቅድሚ ዓፈና መንግስቲ ክሰጉ ዘይምኽኣሎም ኣብ ማዳጋስካር ሞሮኮ ኬንያን ኪንዮን ንዝርከቡ መንግስታት እቲ ብድሆ ቀሊል ይመስለን በቲ ዝፀንሐ ፖለቲካዊ ምሕደራን ንዑ ዝግልገል መሳርሕታት ምልክን ዓፈናን ካብ ቁፅርቶም ስርዓታት ወፃኢ ናኾነ እዩ ዝኸይድ ዘሎ እቲ ድሕሪ ሕዚ ዝመፅእ ሕቶ እምበኣር እዚ ምንቅስቓሳት ጀንዚ ኣብ ካልኦት ሃገራት ይቕልቀል ዶ ይኸውን ዝብል ዘይኮነስ መንግስታት ነቶም ከም ዝበሉ ብመንእስያት ብመንገዲ መድረኽ ማሕበራዊ ሚድያ ዝፍጠሩ ንዓበታትን ፖለቲካዊ ምዝባዓትን እናተቆፃፀሩ ነቲ መሰረታዊ ጠንቂ ቅሬታታት ንምፍታሕ ኣድማዒ ስትራቴጂታት ከማዕብሉ ይኽእሉ ዶ ወይስ ይወድቁ ዝብል እዮም በዚ ኮይኑ በቲ ዓለም ሓድሽ ፖለቲካዊ ሓይሊ ክቕልቀል ትዕዘበላ ኣብ መወዳእታ ኣገባብ ምሕደራን ቁፅር መንግስታት ይቕየር ዶ ወይስ ብህልው ማሕበራት ስልጣን ይወሓድ ዝብል መሰረታዊ ሕቶ ፖለቲካዊ ዳይናሚክስ ብፍላይ ብናይተን ኣብ ምምዕባል ዝርከባ ዝያዳ ድማ ዓፈንቲ ስርዓታት ዝባሓትዎን ሃገራት ዝፀሉ ክኸውን ግድን እዮም እቲ ንጹር ናኾነ ዝመፅእ ዘሎ ግን መንግስታት ድሕሪ ሕዝን ከም ዝበለ ፈታኒ ዘይዕግበት መንእስያት ከም ብስምዒታውነት ዝተደረኸ ዘይብሱል ወይ እዋናዊ ዓቕሊ ፅበታዊ ድርኺት መንእስያት ቁፅሮም ዕሽሽ ብምባል ክነፅግዎ ዓቕሚ ይስእኑ ምህላዎም እዩ بتزامد حبريتا بمغالة ዝተወሰደ ባጃጅ ብቤንዚን ናይ ምብራዕ ስጉም ትስዒቡ ብኮሚሽን ፖሊስ ትግራይ ዝሃቦ ቅጽበታዊ ምላሽ ሕቶታት ኣበጊሱሎም እግደፍ በወገኑ ኣብ ጉዳይ ሕቶ ለውጢ ኣብ ትግራይ መጠንቀቕታ ይብሎም ብዕለት 22 መስከረም 2017 ዓ.ም ልክዕ ሰዓት 5 ምሽት ነዋርነቱ ኣብ ከተማ መቐለ ዝኾነ ተጋዳላይ ክብሮም ናይ ስራሕ ባጃጅ ኣብ ከባቢ ኣድቬንቲስት ብቤንዚን ኣቃፂልዋ ዝስዒቡ በዓል ሞያ ሚድያ ፍጹም ብርሃነ ብዓይኒ ምስክርነት ኣብ ማሕበራዊ ሚድያ ለጢፍዎ እዚ መደንገፂ ጉዳይ ዝተመልከቱ ሰባት ካልኦት ኣጀንዳታት ኣብ ምፍጣር ተዋፊሮም ነይሮም ክብሮም ንዓዱ ዝተወፈ ተጋዳላይ ትግራይ እዩ ክብሮም እውን ካብ ዘቃፀላ ዘይሸጣ ኢሎም ኣብ ማሕበራዊ ሚድያ ኣባጭ يملهم كابز حليف دما دحنت فيلمون مرغغات زوسدو سغومتات نحزب ግልጽ ዘይገበረ ኮሚሽን ፖሊስ ትግራይ በወገኑ መበገሲ ምቅጻል ናይ ተባጃጅ ስነት ስራሕ ኣይኮነን ዝብል መደምደምታ ዘለዎ ቃል ምሕተት ንዕለቱ ኣቕሪቡሎም
سمي قوم الزبال بايت ما نفتكر أن تجعل عمسة تأسباجي عليك أفضل تعيش بيتسوق كام بأسي خميجة كأخ كذا لكن الخمس كذا تعطى صير نهاية تعطى إذا كذا بايش كذا سالف خمس من شيء من صار الله خدام مسلم بدون تعطى عن درجة كذا سالف كذا ما السياحة زي ما حورام دي أنت إذا ورزلو بوليتيكا أيو مسرح سلسة أنا أيو مسرح سلسة أنا يوم قال زود نعمه خميت تحسب لك أنا مثل حسيني وفي المسجد باسين دي حنا يروح نعمل شغل مسؤول ده أنت إذا بأسك تعمل زلها بكاسوها توت عندي أنا إذا توت على أي من أي قلت لك تبجج أبزي قال محتاج تدرخهم حقون مورالون التجوار زملكة حساهم زقلت وجنات كنام تأثير كاس تجبرك قال محتاج نحكي بتغطي من شفلة أو مخانم زقلتهم زخونة جداي قدم مسارون ميدياتات تساوي حبرتك ونعن تعمان اليوم دحر مسار هيبو توهيلو بميدياتات زوج حبرتك كمان يخلن نايب حكي الوديو انت الوخان تعينت دفيت بتحوي كوميلو زفلت نجاريلن بمال ما يردون محازوت نايت بعل باجاج جن نايت من سيما بقص قطعس إن تسرح مخانو كم زفلت يوم ززاربهم نكورم همزي عنت نجار كجاتمو زخالة كم من تايم بقسيو بقى كم سرح مسانيو كم سرح مسان تعطينا بقى من كساسين 14 ساعات لعيل جورس إنسا أوزع دويل لو على دويل لحدرة كتما خيدو كسرح يخالي أو شاف ينقل باجج سلذي زو السنة زي أو السين ولا زغل عزيز ما كم سرح مساني منهم خالي الحصون جري اللي تمالي بقدم يوم صناعين يرو هذا همزة عينة حساب جن كافت خناتات لمصو شجريو أو خناتات زيوت إحنا نايت قال لا كورن باجاج والقام خانو بوليتيكا كم زي كنا من نجار دقائق زود دول بوليس كومشن ب4 حسقل تشن 10 عام تمرت مشت نباريت كتمام غلز خنات جنة إزرام سبعة كابسر حكات ولا كموت رنات صبيت زينور أجات إموان بوليسن كالي حيلتات ستان متحبار حتيتا لعلي 4 معلتات دهايو زي درخبت له مخنيات دعان من تايز بالحتة كل على جديد الله تابزي كاتاسيرو خالي دهاي كتركب كالة استوهلت مسكين بعلت بيتهم بخيلا كاميرا نتزنابر بعل جزا فيلمون قبريوت فيلاري كباب ساعات كل تمشت أما يتعاد عيقان بزحي بباجاج متسأل لخيلو دويل نيروم دحراستات 3 دقائق ناي فيلار سلكي يسرحن دحرزي هتانات دوكون بعل تجزون أب حيال شغلتو حيطام بيت سبن عرختون أب جنكتاتيوم صورا فيلاري نحدثهم أجندا محبرة وميديا مناسي تقرأ كوين غطلهم كما بعل تبيسن تبيع من زولا ميدياتات وشتعدون شفان هبانهم حد ميدياتات دقد ما بستو السنة دحرزقن قداي فيلاري قداي دقون سويتون قداي عرختون بيت سوون طرح كوين طريفهم أكلات التصرحهم تايم معبالة اللوم زبل نهزبي زتوها بحبريتا يلن كان بعل تقراي تلفزيون زبلان أي منقست ميدياتات نفيلاري إزني كليونين فيلاري ملكة سرعات ألبون تقراي زخون يمثل كابز بمقاسنما نحد العلوان مرر حمكنا طفيعة وحيلوها وشت 24 ساعات فتشات غيرو أبزر كبلا مقلم عدم نسيه اللي ميلو مترافو حقنا مرز كم سر حيرين فرصة حقن سرعتن دخومنا ميديا وانين دخومات غازينياتاتن تحلقت سوا مسلين زوارا فيلاري ناي سند بعلمها مسموخانو زيادة حتوتات كتل عليه قدد سدرابيت فيلمون قبريوت 4 معلتات أو كبي شغلتن بخاتن يركولو فيلاري أبي كونتلوز بالحتون أي بزحات كويني غزلالهم ناي فيلمون هي وتابكن دملاش عستات 27 شح باجاجات كاب سرح تاقيدن يلو بوليس كومشن دحر سومنات باجاج شكلو عرسون سدرون كتور زي كالة تقرلاين نتا باجاج ببنزين أقاطيلو وايبهاللهم بوليس دما بسرح سنة يكونن بمال لابك يدوعيلو بميديا فردك بجميرو لهم وننت باجاج دما تقرلاي كورم مرأيا سنة فتحن سنة ممارة مناسي تقرايم نمناسي ناي سرح ممارة كيد دالو سرح زقد من اسايت الا ترح مخان زرقاقت ايوم تسفا قرات انتن چنقت
ኣባላትን መናእሰይ ትግራይ ብርእሲ ክብሮም ገይሩ ተንፊሶም ብርሃኑ ነታ ባጃጅ ኣይኮነን ኣቃጺልዋ ነቲ ንባዕሉ ክረብሕ ዘይከኣለን ንፊልሞን ክሕሉ ዘይከኣለን ስርዓትን እዩ ቃጺልዋ ነቲ ጸረ ድሕንነት ፍትሕን ተጠቃምነትን ዝኾነ ስርዓት እዩ ብቤንዚን ኣቃጺልዎ ነቲ ብሚድያ ክዕፍን ዝደልዩ ኣቃጺልዎ እናበልዮም መፍትሒ ክግበረሉ ድዩ ወይስ ክሳብ ከምቲ ጀንዚ ማዳ ዲጂታላዊ ወለዶ ማዳጋስካር ብዝብል ዝባርዕ ዘሎ ምንቅስቓስ ጀንዚ ዲጂታላዊ ወለዶ ትግራይ ክሳብ ዝመጽእ ክጽበዩ ግዜ ዝመልሱ ሕቶ እዮም ኣብዚ ምዕባለ ግን ሻዕብያ ሓደ ዘደንጹ መጠንቀቕታ ንመቐለ ኣመሓላሊፉሎም እዚ ባጃጅ ናይ ምቅጻል ስጉምቲ ፖለቲካዊ መልክዕ ንምትሓዝ ንምግባር ዝግበር ፈተነ ኣይንዕገሶን ኢሎም ኣብ መቐለ ትግራይ ሓደ መንእሰይ ባጃጅ ኣቃጺልዋ ኢሎም በዓል መዘክር ኣባዲ ናይ ትግራይ መሓውር ቦኣዚዝ ንህዝባዊ ምልዓል ቱኒዝያን ቀውዒ ዓረብን ነብሱ ብምቅጻል ምኽንያት ዝኾነ ሰብ ክብልዎን ክንርኢ ኣለና ወይለኹም ክብል እዩ ኣጠንቂቑ ዘሎ ሻዕብያ ብመርበብ ሓበሬቱ ኣቢሉ ኣብ ዘርግሖ መጠንቀቕታ ዋላቲ ጠንቂ እስኪ ፖለቲካዊ ንበሎም ከምኡ ዝበሃል የለን ብፍላይ ኣብ ከባቢ ሻዕብያ ዘለዎ ቦታ ይኹን ህዝቢ ብቐንጠብጠብን ሸብዳዕዳዕን ዝመጽእ ለውጢ ይኹን ምድዋሽ የለን ማሕበራትን ውዲትን ጸላውን ከመይ ይምሖን ይሃጥምን እኹል ትሩፍ ተመክሮ ለክብል ሻዕብያ መቐለ ከም ዘሎ ዘምስል መጠንቀቕታ መሓላሊፉ ዘሎም ሻዕብያ ኣብ መቐለ ብዛዕባ ምህላው ብወግዕ ዝተፈለጠ ነገር የለን ሻዕብያ ግና ኣለና ይብሎም ሻዕብያ ነዝብል ዘሎ ለውጢ ንዝሓቱ ኤርትራውያን እናንቀንጠበ ወዲኡ ኣብ ካብዚ ናይ ሻዕብያ መዓት ኣምሊጦም ልክዕ ከምዛት ማሊ 3 ጥቅምቲ 2013 ኣቆጻጽራ ፈረንጂ ካብ ሊብያ ማእኸላይ ባሕሪ ቋሪጾም ናብ ኢጣልያ ንምስካር ዝተበገሱ ቆልዑ ዝርከብዎም 368 ኤርትራውያን ኣብ ገማግም ባሕሪ ደሴት ላምፓዱሳ ብዘስካሕክሕ ኩነታት ከም ዝተሓሉ ሰሚዑ ሓንሳብ ኤርትራውያን ኣይኮኑን ካሊእ ግዜ ድማ መንኪዱ ኢልዎም እናበለ ከም ሲሶ ካብ ህዝቢ ትግራይ ብኣብይ ኣሕመድ ካብ መረበቱ ተመዛቢሉ ንብሎ ዘለና ሲሶ ህዝቢ ኤርትራ ክስደት ኣብ ዝገበረሉ ዕለት እዩ ናብ መቐለ መጠንቀቕታ ኣመሓላሊፉ ዘሎ ዘይሕጋውያን ኣፍሪቃውያን ስደተኛታት ጽዒና ናብ ኢጣልያ ክሰገር ዝፈተነች ጃልባ ብምጥሓላ ልዕሊ 300 ካብኣቶም ሞይቶም ክኾኑ ከም ዝኽእሉ ይግለጽ ኣሎ። እታ ዝበዝሑ ዜጋታት ቀርኒ ኣፍሪቃ ምዃኖም ዝተገልጹ ልዕሊ 500 ዘይሕጋውያን ስደተኛታት ጽዒና ዝነበረች ጃልባ ኣብ ከባቢ ደሴት ላምፔዱሳ ምስ በጽሐት ብዘጋጥማ ሃንደበታዊ ባርዕ ንሓደጋ ከም ዝተቓልዐት እዩ ዝጋዋሕ ዘሎ። ብ3 ጥቅምቲ 2013 ካብ ገማግም ሊብያ ናብ ላምፔዱሳ ኢጣልያ بمركب جهنم نفسات زقعز زنبرو مبزحتهم إرتراويان زقاتن هلكيت بزينا تقالحيو قدامي تحتاتي نايز هلكيت زغا سرعة واشنطنيو مالي مثلا تفترة يخمزيلو ما بحر طريقهم وإرتراويان يرومو نفرتت مالي دي نايمن كن بغنا شغلتان تنفرت واقعا في معسكر نايتهم سدتنيا هذا قلولو دنورو أبو قاميتهم إرتراويان صومالاويان يتبعوا كرم للدواعي انتاخذوا رفيدان اليوم ብኻልእ ሓበሬታ ኣብ መቐለ ዝተፈጸመ ተኣምራዊ ቅያነ ብዙሓት ሕጊሱን ብዙሓት ካልኦት ድማ ደሚሙሎም ኣብ ሆስፒታል ዓይደር ክውለድ እንከሎ ኣብ ከባቢ ሕምብርቱ ክፍተት ዝነበሮ ዕሸል ኣብ ኣፍሪካ ፈላመ እዩ ብዝተባሃለ መንገዲ መጥባሕቲ ተኻይድሉ ንብዙሓት ማዕኸናት ዜና ዓብዪ ዛዕባ ኮይኑሎም ኣብ ኣፍሪካ ፈላመ እዩ ብዝተባሃለ መንገዲ መጥባሕቲ ከም ዝተገበረሉ ኪላ መጥባሕቲ ህጻናት እቲ ሆስፒታል ዶክተር ይርጋለም ተኽለ ብርሃን ንቢቢሲ ገሊጾም ኣብ ትግራይ ከተማ መቐለ ዝርከብ ሆስፒታል ዓይደር ኣብ ኢትዮጵያ ንፈለማ እዋን ኣብ ከባቢ ሕምብርቱ ዝተፈጠረ ዓብዪ ክፍተት ቦቶክስ ብምጥቃም عقوت نايم ملاس مطبحتي كام زت قايدت كيلا يحبر اتمطبحت زكايد كيلا دكتور رجالم كفتت قدقدا كبدي بتفترو زخصت مخاني ردم ام فالوسيل اب وان وليد او وشتي كبد زركو كفلا كالات مالتون معناتو تصلام كبدي وي كالوت بتحزح برت بزلو نخال شفان كبدي كوز انكلو مالتيوم صقم ابوان عبيت انسي شفان كبدي مولبو ملكيت عاص اكتر فنكلو يزقاطم تحت حنبرت زركو كفلا كال كبدي قلص بزيكونا ازيو لسلوس ቆርበት ወይ ድማ ከረጢት ተሸፊኑ ዝተፈላለዩ ውሽጣዊ ኣካላት ማለት እውን ማዓንጣ ጉበት ፍሕኛ ሽንቲ ሓልሓሊፉ ድማ ጨጎራ ናብ ደገ ወፂኡ ብግልጽ ዝረኣየሉ ምዃኑ ዶክተር ይርጋለም የረድም እዚ ክፍተት ኣብ ሓደሽቲ ዝውለዱ ዕሸላት ዘጋጥም ኮይኑ ብመሰረት መጽናዕቲ ሃገራት ምዕራብ ካብ 5,000 ህጻናት ኣብ ሓደ ከምዚ ዓይነት ጸገም ከጋጥም ይኽእል ኣብ ኢትዮጵያ ክትትል ነብሲ ጡር ኣዴታት ትሑት ስለ ዝኾነ እዚ ቁጽሪ ሓፍ ክብል ከም ዝኽእል እቲ ኬላ ወሲኹ የረድም እቲ መጥባሕቲ ቦቱሊኒየም ቶክሲን ወይ ብሓጺሩ ቦቶክስ ዝተባሃለ መድሓኒት ብምጥቃም ከም ዝተኻየደ ብምግላጽ እዚ ድማ ሕክምና ፍልይ ዝበለ ከም ዝገብሮ ገሊጾም
ቦቶክስ ብበዝሒ ኣብ ገጽ ንዝፍጠር ምሽምራር ንምውጋድ ኣብ ጥቕሚ ዝውዕል ስለ ዝኾነ ኣዝዩ ክቡር ምዃኑ ዶክተር ይርጋለም ሓቢሮም ኣብ ካልኦት ሃገራት ሓልሓሊፉ ድሕሪ መጥባሕቲ ክፍተት እንተሃልዩ እቲ መድሓኒት ኣብ ጥቕሚ ክውዕል ከም ዝገብራ ብምግላጽ ኣብ ዕሸላት ድማ መላእ ዓለም ትሕቲ 10 ሕክምናታት መጥባሕቲ ነዚ መድሓኒት ኣብ ጥቕሚ ክውዕል ከም ዝተገበረ ጠቒሶም ኣነ ብዘለኒ ሓበሬታ ኣብ ኣፍሪካ ቦቱሊኒየም ቶክሲን ብምጥቃም ኦም ፋሊሴል ክዕጾ ከም ዝተገበረ ዘርኢ ጸብጻብ የለን ይብል ዶክተር ይርጋለም እቲ መጥባሕቲ ዝግበረሉ ዕሸል ናብ ሕክምና ቀድሚ ምምጾም ካብ ስዊድን ዝመጹ ክልተ ሰሙይ ሕክምና ቦቶክስ ክፍተት ከብዲ ንምምላእ ኣብ ጥቕሚ ከም ዝውዕልን ውጽኢታዊ ምዃኑን ከም ዘዋግዕዎ ይዝከር ድሕሪ ክልተ ሰሙን ድማ ናይ 4 መዓልቲ ዕሸል ናብ ስራሕ ቦትኡ ከም ዝመጽእ ተዛሪቦም ቦቱሊኒየም ቶክሲን ኣብ ሓደሽቲ ዝተወለዱ ዕሸላት ብምጥቃም ዝነበረ ክፍተት ምዕጻው ኣብ ኢትዮጵያ ፈላም ምዃኑ ዶክተር ይርጋለም ገሊጹሎም ናብ ካልእ ሓበሬታት ሰጋጊርና ጀነራል ወዲ አንጥሩ ነቲ ታደሰ ወረደ ዘውፅኦ መግለፂ ኣወንታዊ ምላሽ ምሃቡ ዝተባባዕ ስጉምቲ ምዃኑ ተገሊጾም ጀነራል ታደሰ ኣብ መግለፂኡ ክንደራደር እንተኮይንና እውን ሰራዊት ትግራይ ዝተወሰነ ቦታ ይልቀቃልና ኣብ ትግራይ ኮይንና ኢና ክንደራደር ክብል ዝሃቦ ምላሽ ክስማዕ ዘለዎን ኣወንታዊ ምላሽ ክወሃቦ ከም ዝግባእ ተገሊጹሎም ጀነራል ገብረዝጋብሄር በየነ ወዲ አንጥሩ ንመፀዋዕታ ሰላም መንግስቲ ትግራይ ዝሃቦ መልስን ዘቕረቦ ቅድመ ኩነትን ኣብ ልዕሊ ህዝቢ ራያ ዝበፅሕ ዘሎ መጥቃዕቲ ደው ይበል መሬት ዓፋር ኮይንና ክንደራደር ኣይንኽእልን ኣብ መሬት ትግራይ ኣብ ገለገለ ቦታታት ማዕስከር ይወሃበና ብቀዳማይ ሚኒስትር ኣብይ ዝተሾመ ጀነራል ታደሰ ወረደ ጥራሕ እዩ ሕጋዊ መንግስቲ ንሱ ጥራሕ ክመርሕ ዝግባእ ኣብዚ ሕዚ ሰዓት ንትግራይ ዘመሓድርዋን ዝመርሕዋን ዘለዉ ግን ኮሎኔላት ጀነራላትን እዮም እዚ ብህፁፅ ደው ክብል ይግባእ ክብል ነቲ ናይ ሰላም መፅዋዕታ ቅድመ ኩነት ተቐሪቡሎ ጀነራል ወዲ አንጥሩ ጀነራል ገብረዝጋብሄር በየነ ወዲ አንጥሩ ብተወሳኺ ትማሊ 21 መስከረም 2018 ዓ.ም ኣብ ወረዳ ኦፍላ ንኡስ ወረዳ ማይ ማዕዶ ብዝተኻየደ ኩናት ተጋሩ ነንሕድሕድና ብዝሕዝን ኩነታት ተቓቲልና ኢና ክብል ገሊጹሎም ብዙሓት በዚ ምላሽ ክሕጅጁን ከባጭውን ይረኣዩ እኳ እንተሃለዉ ከም ናይ መጀመርታ ናይ ሰላም ምላሽ መጠን ግን ብሕጃጀ ዘይኮነስ ብዝኾነ መንገዲ ክረአ ኣገዳሲ ምዃኑ ተገሊጹሎም ጀነራል ወዲ አንጥሩ ምስ መንግስቲ ትግራይ ንምልዛብ ዘርኣዩ ድልውነት ጥራሕ ክምስገን ዝግብኦ እዩ ዋላ እውን እቲ ዝቐረቦ ቅድሚ ኩነት ፈለማ ናብ መሬት ትግራይ ክኣቱ ንምዝርራብ ናብ ጠረጴዛ ክምፃእ ገደን እዮም ስለዚ ነዛ ንእሽተይ ድልውነት መዝሚዝካ ናብ ጠረጴዛ ንምምፃእ ግዜ ከይወሰድካ ምንቅስቓስ እንተዝጅመር ጽቡቕ ምኾነ ዝብሉ ለባማት እቶም ንውሳነ ካብ ኮርን ላዕሊ ተቃዋሞም ግን ድማ ናብቲ ምስ ብልጽግና ዝተሰለፈ ናይ ዓፋር ዕጡቕ ዘይተጽንበሩ ኣዘዝ ሰራዊት ነዚ ምቅርራብ ከዋድዱ ዝኽእል ይመስል ካብዚ ካብ ፌደራል መንግስቲ ዝህሉ ዓንቃፍ ገደብ ዘይገድስ ናብ ልዝብ ብምእታው መልዕል ነጥቢ ክትከውን ትኽእል እያ ካልኣይ ዓንቃፍ ገደብ ክህሉ ዝኽእል ካብቶም ነቲ ኣብ ዓፋር ዘሎ ዕጡቕ ብላዕለዋይነት ዝመርሑን እቲ ዕጡቕ ሓይሊ ሙሉእ ንሙሉእ ሓይሊ ብልጽግና ጥራሕ ክኸውን ካብ ዝደልዩ ውሕዳት እዮም እዚ ምዝኸውን እቲ ናይ ማን ሽኻሉ ኣብ ትግራይ ክገብር ዝደሊ ክፋል እቲ ዕጡቕ ብውሑስ ናብ ትግራይ ስሒቡ ናብ ልዝብ ክኣቱ ምግባር እዮም እዚ ግን ብሸርሒ ከይኾነስ ብትግራዋይ ብሄራዊ ሕውነት ብቕንዕና ክፍጸም ዘለዎ እዩ ዝብል ለበዋ ኣቕሪቦም ኣለዎም ከምዛ ምሰለ ዕድል ጥንቃ ናብ ሰላማዊ መልክዕ ምቕያር ናይ ውሕሉላት መራሕቲ መግለጽ ኮይኑ ዘይስን ንኻስያ ሑፃ ቆርጥ ሙሉ ከም ዝበሃል ኣብ ዝደም ክልተ ኣሕዋት ዘፋስስ ዝሕጭጩ ኣካላት ግን መንሰይ ከስተብህለሎም ከም ዝግባእ ዝግለጽ ዘሎም መንሰይ ብክልቲኡ ገጽ ዘለዎ ኣካላት ኣብ ዘጓሃሩ ውሓዊ ከይጥበስ መጠንቀቕታ ዘመሓላልፉ ኣካላት ብወገን ጀነራል ታደሰ ወረደ ኮነ ጀነራል ወዲ አንጥሩ ብዘለዉ ኣካላት ተደፋፍዩ ናብ ሕድሕዳዊ ግጭት ዝኣቱ መንሰይ ከንቱ ሞት ይመውት ከም ዘሎ ክፈልጥ እውን እዮም ዘጠንቀቖም ነዚ መጠንቀቕታ ዘሊሉ ንዝኣቱ ድማ እቲ ብድሕሪኡ ዝኸውን ከም ዝብማል ኣዘንትዮም ሙሉሎም ኣብ መወዳእታ እዚኦም ክዕረቑ ሓቢሮም ክስሕቆም እዚኦም ዕጢቖም ናይ ዘጥፍዎ መናእሰይ ወለዲ ድማ ንባዓቶም እናሓሰሱ ብመስኮት ቴሌቪዥን ክርእዎም እዮም ድሕሪ ግዜ እዚኦም ክልቲኦም ኣብ ቴብሎም ብርጭቆ ኣደልዲሎም ጥዑም ወግዒ ከውግዕዮም ስለ ናይ ሓባር ቢዝነሶም ክመኻኸሩ እዮም ስለ ናይ መጻኢ ህይወት ደቆም ክዝትዮም ወግዖም ክትግምቶ ከለኻ መቕን እዮም ደቅኻ ጎቢዞም ዶ ኣበይቶም ምህሮም ኣለኻ እቲ ንወድኻ ዝገዛእኻሉ ኣክስዮን ከመይ ኮነ ወድኻ መኪና ቀይርካሉ ዶም እታ ንኢንቨስትመንት ዝወሰድካያ መሬት ወሲካላ ዶ ክበሃሉ እዮም እቲ ዘሰንክልዎ መንእሰይን እቲ ዘሕዝንዎ ስድራን ግን ወግዑ ካልእ ክኸውን ብዙሓት ኣሕዋትና ደቂ ድኻ ክሞት የብሎምን ኢሎም ክመኽሮም ከለዉ ንመራሕቲ ሕወሓት ደቆም ኣብ ኣሜሪካ እናተቐመጡ እናበሉ ክወቕስዎም ንሰምዒና ኣብ ዝሓለፉ ቀረባ መዓልትታት ሓደ ሓውና ምስ ሕወሓት ናይ ዝወገኑ መራሕቲ ሽም ዝርዝሮምን ደቆም ዝነብሩሉ ዓድን ጠቒሱ ነይሮም ዳርጋ ናይ ኩሎም ኣሜሪካ እዮም ንምዃኑ ደቂ ጀነራል ጻድቃን ኣበይ ኣለዉ ደቂ መንጀሪኖ ዕጥቂ ተሸኪሞም ርኢኹሞም ዶ ትፈልጡ ደቂ ጀነራል ታደሰ ጀነራል ወዲ አንጥሩ ደቁ ድሽቃ ሒዞም ይታኸሱዶም ደቂ ጀነራል ጻድቃን ቁምቡላን ድሮን ኣብ ዝማኖም ይፈስስዶም ደቂ ጀነራል ታደሰ ኣብ ድፋዕ ይድቅሱዶ ብምዋል እዮም ዝሓቱም
ምክልኻል ኢትዮጵያ ኣብ ከባቢ ጸለምቲ ሰብኣዊ ሓገዝ ንዘቕርቡ ከም ዝኣሰረት ሰሚዑሎም ሕወሓት ኣብ ዝፅውዕ ኮንፈረንስ ብወገኑ ምክልኻል ይውፃእ ኢሉሎም ኣብ ከባቢ ጸለምቲ ሰብኣዊ ሓገዝ ንዘቕርቡ ከም ዝኣሰረት ሰሚዑሎም ምንጭታት ከም ዝሕብርዎ እዚ መንእሰይ መብራህቶም ብርሃኑ ዝበሃል ኣባል ቦርድ ፈጻሚ ስራሕ ማሕበር ልምዓት ጸለምቲ ዝኾነ ኣብ ጸለምቲ ጣብያታት ሜዳ ምድሪ ሓምሻ ደገብራይ ፍየል ውሃ ማይ ግመረን ጫጫረን ሓደጋ ድርቂ ዘጋጥመን ከባቢታት ብምዃነን በታ ማሕበር ዝተሰብሰበ ካብ ለገስተ ኣካላት 50 ኩንታል እኽሊ ጽዒኖም ናብ ከተማ ፍየል ውሃ ኣምሪሖም ኣብኡ ከም ዝተኣሰረ ተገሊጹ ትማሊ ዕለት 23 መስከረም 2018 ዓ.ም ንጎ ከባቢ ሰዓት 2 ብመከላከያ ሰራዊት ምስ ክልተ መሓዙት ማለት እውን ጠቕላላ 3 ኣሲሮሞም ይርከቡ እቲ ዝጠመየ ህዝቢ እንትበጽሐሉ ክንዲ ምሕጋዝ ምእሳር ተፈሪድዎም ብመከላከያ ሰራዊት ኣብዚ ጉዳይ የዳውኩም ዘወጣወጥኩም ኣብቲ ከባቢ ዘለኹም ግደፉ ይብሉ እቶም ምንጭታት ሕወሓት ኣብ ዝፅውዕ ኮንፈረንስ ብወገኑ ምክልኻል ይውፃእ ኢሉሎም ተኣከብቲ ኮንፈረንስ እታ ፕሪቶሪያ ዝፈረሰ መንግስትን ኣብ ቦትኡ ይመለስ ዝብል ውሳኔ ከመሓላልፉ ከም ዝኽእሉ እውን ይግለጸሎም እዚ ድማ ከምቲ ኣብይ ንስምዕ ፕሪቶሪያ ዝግልፎ ዘሎ ብወገን ትግራይ እውን ምግላፍ እዩ ዝኸውን ዘሎ ጀነራል ዮሃንስ መዲድ ብልጽግና ጸላኢን እዩ ዝበለሉ እውን ነቲ ስምዕ ናብ ሕቶ ዘውደቐ ገላልፂ ኮይኖም ኣካለቲ ብሸነኽ ኢትዮጵያ ዝቐጸለ ተመሳሳሊ ተግባር እዮም ኣዛዚ ግንባር ደቡብ ጀነራል ዮሃንስ ወልደ ጀወርግስ ንመጥቃዕቲ ፋኖ ዝምልከት ዝቐረበሉ ክሲ ከም ዝሃበ መልሲ ከም ዝሃበ እውን ይፍለጥ ኣብቲ ዝሓለፈ ሰሙን ዕጡቃት ሓይልታት ፋኖ ምስ ሰራዊት ምክልኻል ኣብ ዞባ ሰሜን ወሎ ኣብ ዘካየድዎ ውግእ ካብቲ ጀነራል መዲድ ዝመርሖ ግንባር ክልተ ኣርምታት ኣሓዱታት ለይኸን ንፋኖ ሓጊዘን ተዋጊአን ዝብል ጭብጻብ ብወገን ደገፍቲ መንግስቲ ብልጽግና ዝኾና ማሕበራዊ መራኸቢታት ኣዘራራቢ ገይረንኦ የንቀንየን ሕወሓትን ሻዕብያን ኢዶም ዝሓውስሉ ውግእ ኣንጻርና ተኻይዱ ዝብላተን ማሕበራዊ መራኸቢታት ሰበስልጣን ዞባ ሰሜን ወሎ እውን እቶም ዕጡቃት ምስ ታሪኻውያን ጸላእትና ኮይኖም ሃገር ንምፍራስ ዝኸፈትዎ ወራር በማል ገሊጾም እዮም ነዚ ኣብ ልዕሊኦም ዝቐረበ ክሲ መልሲ ዝሃባ ኣዛዚ ግንባር ደቡብ ዕጡቃት ሰራዊት ትግራይ ዝኾነ ጀነራል ዮሃንስ ወልደ ጀወርግስ ጆን መዲድ ጸላእትና ሰራዊትና ከፍርሱ ዕጡቃት ሓራ መሬት ኢሎም ተጋሩን እንባዕልና ክንዋጋ ተንቀሳቂሶም ገይሮሞ ድማ ኢሎም እቲ ጀነራል መብርሂኡን ተቐጽል ለሞነ ኣብ ክልል ኣምሓራ ዝተኻየደ ኩናት ኣርምታትና ተሳቲፈን ኢሎም ጠቂኖምና ምስ ፋኖ ኮይኖም ተዋጊኦምና ኢሎም ዶክመንተሪ ይሰርሕሎም እንትኾነ ግን እዚ ፈጠሮም ዝኣምኖም የለን እዩ ኢሎም ጆን መዲድ ከም ዝብሎ እቲ ዝግበር ምንቅስቓስ ዕጡቃት ኣብቲ ከባቢ ዘሎ ኣዘዝ ሰራዊት ኢትዮጵያ ጥራሕ ዘይኮነ ኣሜሪካውያን ኣብ ዘለዎ ኮይኖም ኣብ ባይታ ዘሎ ምንቅስቓስ ይከታተልዎ እዮም ንዓና ዝኸሱና ዘለዉ እቲ ዝገጠሞም መውቃዕትን ምሽፋን ትግራይ ንመጥቃዕቲ ዘሰጉምዎ ፕሮፓጋንዳ ኩናት እዩ ክብል ተዛሪቡሎ ጆን መዲድ ካድረ ማለት እኮ ንዕላሙ ካራ ዝህማት ናይ ዕላማ ሰብ ማለት ነጋዴ ይኮነ ደላላ ይኮነ ነጋዴ ትርፍ መርካቢ ለኻራ ይህብን በዓል ይፈልጥ ካሊእ ግዜ ክነግዶ ይኽእል እዩ ደላላ ንጥቕሚ ኢሉ ካራ ይህብን ካድረ ግን እዚ ዕላማ እዚ ህይወት ህዝቢ ኢሉ እዚ ዕላማ እዚ እንተተዓናቒፍዎ ጸላኢ ክፃወተልና እዩ ዓድና ናብ ባርነት ክተኣትያ ኢሉ ዝኣመነ ማለት እዩ በዚ ደረጃ ኮሚትመንት ሒዙ ዝቃለስ ማለት እዩ ካድረ ተዘይ ኮይኑ ካድረ ይኮነን ንዕዳጋ ዝመፀ ኢኮኖሚ ንጥቕሚ ዝተሰብሰበ ስብስብ ይኮን ማለት እዩ ኣብ ኢትዮጵያ ካ ዘጥፈአና ሰብ ኢህኣደግ ብናይ ባዕሉ ስሕተት ኩሉ ዝኣከቦ ካድረ ንጥቕሙ ዝሰባሰብ እሺ ጎይታይን በይተይ ዝብል ኣኪቡ ምስቶም ጠንካራታት ንዕላምኦም ዝቆሙ ተኻቲዑ ተረዳዲኡ ጽኑዓት ሰባት እእሚኑ እንዲ ዝገብር ሓሽከርን ኮልኮልን ኣኪቡ ድሓር ካሊእ ጎይታ ክመፅእ ከሎ ንሕሽከር ከምኡ ዓይነት ካድረ ነበረ ዓደ የድሕን ስለዚ ውሽጥና ክንፀርህ ንክእል ኣለና ውሽጢ